سلام كمي تغنيو زخبركم تخطاتلتي RBL TV Entertainment. أبز حلفت فيديو مالت توب 10 زبزحة أطاويتات زرلوهم سبورتنيهات علم التدسس مدب نزتفترة مد نقارات كنبروها دسم بلني. بتقدميت مس النجمر اتا رونالدو أبز إوان مس كلب إنتر ميلان أب متصواتي ركب اتبل نا إيديتن إيرر مخانا كنحبركم فتوم. كمتي أب كومنتكم زغلتكمو رونالدو أبز إوان مس كلب جوفنتوس أب متصواتي زركب. بغال أي درجة دما أرستنايتا فيديو بأطاويتاتهم كقداموت زخونو سبورتنياتات دامبر بزلوهم دمر هابتي وي كابيتال استسرعو زي مخانم كبرهالكم قبو مسلني. كمتي زتتقسى ازوم سبورتنياتات كابدموزوم موعوعيتات كمحبراوي مرخبيتاتن كالئ من جئتوتن زرخبوو عمتاوي أطاويتات استسرعيهم. اتي زتتقسى دمر نافلت دامبر درجاتات زحزولو ملكيعي كم زيكونا كحبر فاتوم. بتوسخي إذا درجازي نايزي حزنا يزلنا عمت زي تقالل مهانو كنحبركم ندليم. نتا فيديو بقبو تخطاتيلكم نزهابكمونا هنات إيزوخونا كومنت أزينا إنا مسكنا أبزغط الفيديو تاتون زبالت حساباتكم تقربولنا أين تقراترن نزت فترة جيجا دمه ياريتا حاتت. سبورت علم كنيو تزلوا مقارتن زفترة الكابهتان سفحت زخونو بزحار ستات كيلا على اي ترفنيو ابتعودي زنطفو سبورتاوانون ارستي كمخان عدو عيلا ما يفلطون سلزخونا دماك عند عماوي المحبراوي مرخبيتات زخونو زتفلاليا مصيهيتات نبزحات سبورتاوان بزتفلاليا عودتاتن ارستاتن از قداماي از كال ايلن كمسرع دحيرا يفلطان نايلومي أرستنا كاب عود سبورت كيواتنا زبزحة أطاويتات زلوهم سبورتاوان كدهسسيوم أبز مداي بقدام النت تسرعي زلو كساب زحالف عمت كتشعن عسر شمونتن مالتيو حموشتا جزي بلس تسواتي عالم زغونا كريستيانو رونالدو يوم أزي بمتيهت فوربوس أبز تخايد مسرح قداماي كوينو تراوحي زلو رونالدو ببزحي أطاويهم نقداماي درجة نتخططالين عسرت حموشتا عمتات بحيتهم مزنبرو تايجر وودسن فلويد ميويزرن بمبلات يوم أبتن زحالفا عسر تخلطة أوارح دمر نايزون ببزحة أطاويهم قداموت 100 استسرعو سبورتاوان 3.15 بليون دولار زبتسح نيروم سوسان سلستن كابزوم مس قداموت 100 استسرعو أمريكاوين كوينوم أب NBA, NFL, LMB زتصاوتيوم سبورتاوان 21 هاجرات كوينوم زبزحو نايتوم أبزي مس قداموت 10 استرقحو سبورتاوان قمقام عدميوم 31 يوم زخبركم تخطاتلتي نايلوم أرستنا ببزحي أطاويهم بقدام من نزل سرعو سبورتاوان زدستسيو بعسراي كفلمي صعبوني عسراي لويس هاميلتون ببزحي أطاويو أو عسراي درجات تسريع زرلو بريطانياوي لويس هاميلتون يوم لويس هاميلتون أف فورمولا 1 زوادر تقدادما يوم أبز أوان نس مرسيدس AMG بتروناس كوينو زوادر زرلو لويس هاميلتون واناني 44 مليون دولار يوم أب تاريخ فورمولا 1 حدا كابتوم زبلتو تودادرتي مخانيو زغلص لويس هاميلتون أبز عود سبورت سلسته جزي چامبيون بمخان دما تاريخ سنيدو يركب اتانا مجمر تعوتو أب 2008 مس ماكلارن بمخان استعوتا كتكون كلا اتا خلقيتن سالسيتن عوتو دما بتخطاتالي أب 2014 كمون 2015 مس مرسيدس AMG بمخان زرخبو عوتيوم أب تاريخ فورمولا 1 لعل عوتات لويس هاميلتون زلوو ولا حدا يهون بريطانياوي كم زي الليو زغلص نزي سلسته جزي ناي چامبيون كبرو وسخكا أب استفلاليا أواناتن مدرخاتن زرخبو دمر عوتات 57 يبصح لويس هاميلتون امبار 46 مليون دولار بمونانيو أبز درجة تقميط زلوم تاشعي جيمس هاردن أب عامته 2018 46.6 مليون دولار كاب دموز كركبن بمتابعيتاتن كالئ انزرخبو 26.6 مليون دولار دميركا نزي ترتا أبقعو يركب جيمس هاردن حدا كابلوس أب تتصاوتي NBA كوينو أب حملة 2018 أب تاريخ NBA زعبه كونترات كم زفرمي ينقر إزي بروفيشنال تتصاوتي باسكتبول أب NBA مس هيوستن روكيتس بمخانيو زتصاوت تمهاري كوليج كله مس ناي كفل هاجر أريزونا ناي باسكتبول كلب يتصاوت كم زنبرن أو 2009 بلوس تتصاوتي ناي تعمد كم زخونا يحبر جيمس هاردن أبز أوان أب NBA بزحي شوطات زمزقبة تتصاوتي زبلا فلطة توهيبوه يركب لعل خلهم تتصاوتي NBA بمخان دما حموشتا جزي تعوات خوينو قدمينا بهيوستن روكيتس متنبارو مس اوكلاهاما سيتي تاندر يتصاوت كم زنبره يفلط
እዝናይ 5 ዓመት ጻኒሕ ጄምስ ሃርደን ምስ ሂውስተን ሮኬትስ ዓመታዊ $57 ሚልዮን ክረክብን ብድምር ድማ $228 ሚልዮን ካፒታል ክህልዎ ክሕግዘዩ ኮንትራቱ ኣብ ዝዛዘመሉ ድማ ደሞዙ ምስ ናይ መዋዓውዒ ኣታዊታቱ ደሚርካ $560 ሚልዮን ክበጽሕ ከም ዝኽእል እዩ ዝሕበር ሻምናይ ስቴፈን ካሪ እዝናይ ዓለምና ዝበለጸ ተጻዋታይ ባስኬትቦል ዝኾነ ኣሜሪካዊ ስቴፈን ካሪ ወናኒ $60 ሚልዮን እዩ ካብ ጸወታ ባስኬትቦል ዝረኽቦ ኣታዊ ድማ $40 ሚልዮን ይበጽሕ ምስ ዎሪየርስ በመዃን ዝጻወት ካሪ ፈላሚት ዓመት ምዛጋንታ ዓወታት ዝመልኣ ዓመት ክትከውን እንከላ ዝሰዓበት ዓመት ግን ንካሪ ዓመት ይነበረትን ብብዝሒ መጉዳእቲ ካብ ጸወታታት ክርሕቕ ተገዲድዩ ኣብ ቀረባ ጊዜያት ድማዮም ደገፍቱ ናብ ጸወታ ተመሊሱ ኣብ ሜዳ ክሪእዎ ዝበቕዑ ኣብ ሰነ 2012 ስቴፈን ምስ ዎሪየርስ በመዃን ንክሊቭላንድ ኬቭስ ኣብ 5 ግጥማት ክስዕርዎም ብምኽኣል ቻምፒዮን ክኾኑ በቂዖም እዚ ብሉጽ ተጻዋታይ ምስ አይሻ አሌክሳንደር በመምርዓው ክልተ ኣዋልድ ክህልዎን ከሎ ኣብ ካሊፎርኒያ ሕብራት መንግስታት ኣሜሪካ ድማ ይቕመጥ ብጽልኡ ሓዉ ኣብ ዝእዋን ፕሮፌሽናል ተጻዋታይ ኮይኑ ይርከብ ስቴፈን ካሪ እቲ ናይ መጀመርታ ተጻዋታይ ባስኬትቦል ኣብ ዓመት $40 ሚልዮን ዝኽፈል ኮይኑ ክብረ ወሰን ሒዙ ይርከብ ሻብዓይ ሮሪ ማክልሮይ ዓመታዊ ካብ ጸወታ ጎልፍ $50 ሚልዮን ኣታዊ ዝረክብ ሮሪ ማክልሮይ ንኣንድሪው ሉክ ኣኸቲሉ ኣብ ሻብዓይ ደረጃ ተሰሪዑ ይርከብ ሰሜን አየርላንዳዊ ተጻዋታይ ጎልፍ ሮሪ ወናኒ $110 ሚልዮን በመዃኑ ኣብዚ ደረጃ ተሰሪዑ ዘሎ ኣብ ውድድር ናይ ጀመርቲ ተጻዋቲ ጎልፍ ዕውት ዝነበረ ሮሪ ኣብ 2007 ኒው ፕሮፌሽናል ተጻዋታይ ዝኾነ ቅድሚ ኣብዚ እዋን ዘሎ ዓመታዊ ደሞዙ ናብ $50 ሚልዮን ክምባሉ $34 ሚልዮን በጽሕ ከም ዝነበረ ይሕበር ሮሪ በቐጻሊ ብደገፍቱ ብዙሕ ግዜዩ ክውቀስ ዝረአ ምኽንያት መውቀሲኡ ድማ ሓደ ካብቶም በቐጻሊ ቻምፒዮን ዝኾኑ ዝነበሩ ክልተ ተጻወትቲ ጎልፍ ኮይኑ ኣብ ናይ 2011 ቻምፒዮንሺፕ ብዘይ መሳተፍዩ ሮሪ ማክልሮይ እምበር ወናኒ $110 ሚልዮን በመዃኑ ኣብ 7ይ ተርታ ተሰሪዑ ዘሎ ሻድሻይ አንድሪው ሉክ ኣሜሪካዊ ተጻዋታይ ኩዕሶ እግሪ አንድሪው ሉክ ብብዝሒ ኣታዊኡ ኣብ ሻድሻይ ደረጃ ተሰሪዑ ዘሎ ተጻዋታይ እዩ ድምር ኣታዊታቱ ድማ $40 ሚልዮን እዩ ዓመታዊ ደሞዙ ድማ $24 ሚልዮን ይበጽሕ ተማሃራይ ካልኣይ ደረጃ እንከሎ ኣዝዩ ንፉዕ ተጻዋታይ ኮይኑ ከም ዝሓለፎ ዝንገረሉ ሉክ ምስ ቀዳሞት ተሰለፍቲ ከም ዝነበረ እውን እዩ ዝሕበር ኣብ ስታንፎርድ ዩኒቨርሲቲ ኣብ ዝመሃረሉ ዝነበረ እዋን እውን ብሉጽ ተኸላኻላይ ብምዃን ክዕወት እንከሎ ኣዝዩ ብዙሕ ዓወታት ክጎናጸፉን ክኢሉ እዩ ኣብ ጸወታታት ኩዕሶ እግሪ ኣሜሪካ ማለት NFL ካብ ዝጽንበር እንዳሓር ልዕሊ ሓደ ግዜ ብሉጽን ሓድሽን ተጻዋታይ ብምዃን ተሰይሙ እዩ ብተወሳኺ እውን ከም ሓድሽ ተጻዋታይ ብብዝሒ ዝቐበሎም ኳዕሳሱ ኣብ ጸወታ NFL ክብረ ወሰን ሒዙ ይርከብ ካብ ሰነ 2016 ክሳብ ሰነ 2017 ኣብ ዘሎ ሓደ ዓመት አንድሪው ሉክ ኣብ መዋዕውዒታትን ደሞዙን $50 ሚልዮን ኣታዊ ረኺቡ እዩ ኣብ ዓመት 2016 ዘናውሖ ኮንትራቱ $123 ሚልዮን ክኽፈል ከሎ ብተወሳኺ $32 ሚልዮን ብመልክዕ መቕሽሽ ከም እተበርከተሉ ይሕበር በዚ ድማ ዝበዝሐ ክፍሊት ዘለዎ ተጻዋታይ NFL ኮይኑ ይርከብ ኣብ ሻድሻይ ደረጃ ተሰሪዑ ዘሎ አንድሪው ሉክ ሓምሻይ ኬቨን ዱራንት ኣብ ሓምሻይ ደረጃ ተሰሪዑ ዘሎ ኬቨን ዱራንት ኣብ ዓመት 2018 ካብ ጸወታ ባስኬትቦል $6.6 ሚልዮን ኣታዊ ከም ዝረኸበ ይሕበር ሓደ ካብ ብሉጻት ተጻዋቲ ባስኬትቦል ዝኾነ ኬቨን ዱራንት ድምር ዝውንኑ ኣታዊ $150 ሚልዮን እዩ ከም መንእሰይ ተማሃራይ ካልኣይ ደረጃ ኣብ ዝነበረሉ ንሰለስተ ዝተፈላለያ ቤት ትምህርትታት ወኪሉ ተጻዊቱ እዩ ተማሃራይ ዩኒቨርሲቲ ኣብ ዝነበረሉ እዋን እውን ኣብ ዩኒቨርሲቲ ቴክሳስ ምስ ክለብ ሎንግ ሆርንስ በመዃን ክጻወት ጀሚሩ እኳ እንተነበረ ተማሃራይ ፍሬሽማን ኣብ ዝነበረሉ ናብ ጸወታታት NBA ክጽንበር ወሰነ ኣብ 2007 ድማ ሓድሽ ግንካ ብሉጽ ተጻዋታይ ናይቲ ዓመት ኮነ ብተወሳኺ ኣብ ናይ 2009-2010 ዓመተ ውድድር NBA ዝበለጸ ኣመዝጋቢ ሸቶ በመዃን ናይቲ ዓመት ክብሪ ሓዘ ኣብ 2015 ዓመተ ምህረት ድማ ካብ ደሞዙ ጥራይ $88 ሚልዮን ኣታዊ ክረክብ ኪኢሉ እዩ ሰለስተ ግዜ ብሉጽ ተጻዋታይ ናይ NBA ብምዃን ድሙቕ ዓወታት ዘመዝገበ ኬቨን ዱራንት ኣብ 2017 ሓደ ካብቶም ዝለዓለ ክፍሊት ዘለዎም ተጻዋታይ ክኸውን በቂዑ ነይሩ ካብ ሰነ 2016 ክሳብ ሰነ 2017 ኣብ ዝነበረ ግዜ ካብ ደሞዙ ምስ መዋዕውዒታቱ ተደሚሩ $60 ሚልዮን ክኽፈል ኣብቂዕዎ እዩ ኬቨን ኣብ ሐምለ 2016 ምስ ጎልደን ስቴት ዎሪየርስ ናይ 2 ዓመት ዝጸንሕ ውዕል ክፈራረም ከሎ $54 ሚልዮን እውን ተኸፊልዎ እዩ እዚ ብዝውንኖ $150 ሚልዮን ኣብ 5ይ ደረጃ ተሰሪዑ ዘሎ ዱራንት ንከም ናይክ ዲግሪን ካልኦት ካምፓኒታትን ካብ ዘዋዓውዖም $36 ሚልዮን ኣታዊ ይረክብ ራብዓይ ሮጀር ፌደረር ብብዝሒ ኣታዊኡ ኣብ ራብዓይ ደረጃ ዝስራዕ ካብዞም ልዕሊሎም ክጥቀሱ ዝጸንሑ መብዛሕትኦም ናይ ባስኬትቦልን ኩዕሶ እግርን ተጻወትቲ ፍልይ ዝበለ ዓይነት ስፖርት ዝነጥፍ ሮጀር ፌደረር እዩ ፌደረር ተጻዋታይ ቴኒስ ኮይኑ $450 ሚልዮን ብምውናን እዩ ኣብዚ ደረጃ ዝስራዕ
ስዊዘርላንዳዊ ፌደረር ክሳብ 2017 ካብ ጸወታ ቴኒስ ጥራይ ዝረኸቦ ኣታዊ $105 ሚልዮን ነይሩ። ኣብ ነፍሲ ዕድሚኡ ጸወታ ቴኒስ ዝጀመረ ፌደረር ኣይዶንጌን እውን ዕቑር ዝኾነ ክእለት ከም ዘለዎ ከርኢ ጀመረ። ወዲ 13 ዓመት ከሎ ድማ ካብ ሃገራዊ መሰልጠኒ ማእከል ቴኒስ ስዊዘርላንድ ንዝቐረበሉ ጻውዒት ተቐበሎም። ኣብ መወዳእትኡ ድማ ዝለዓለ ተጻዋታይ ቴኒስ ዓለም ብምዃን ስሙ ኣጸዊዑ። ቀዳማይ ደረጃ ብምሓዝውን ን237 ተኸታታሊ ሰሙናት ቀዳማይ ብሉጽ ተጻዋታይ ቴኒስ ብምዃን ነቲ ቦታ ባሓቶም። ንዊምበልደን ብዙሕ ግዜ ክዕወተሉ እንከሎ ንኣውስትራልያን ኦፐን፣ ፍሬንች ኦፐን፣ ዩኤስ ኦፐን እውን ንነፍሲ ወከፉ ልዕሊ ሓደ ግዜ ክዕወተሉ ክኢሉ እዩ። ኣብ 2017 ዝነበረ 65 ሚልዮን ካብ ኣታዊኡ ካብ መዋዕውዒታት ጥራይ ዝረኸቦ ከም ዝነበረ ይሕበር። ፌደረር ጸወታ ቴኒስ ካብ ዝጅምር ኣዝዩ ብዙሕ መጠን ገንዘብ ከም እተኸፍለውን እዩ ዝንገር። ሓደ ግዜ ዓመታዊ $100 ሚልዮን ናይ ምኽፋል ብኡዶ ይጅመር ወላስ ብኖቫክ ጆኮቪክ ዝብል ክትዕ ከም ዝለዓል ይሕበር እዩ። እምበኣርከስ ናይ ተጻዋታይ ቴኒስ ድምር ኣታዊታቱ ኣብዚ እዋን $450 ሚልዮን በፂሖም ይርከቡ። በዚ ድማ ኣብ 4ይ ደረጃ ተሰሪዑ ይርከብ። ሳልሳይ ሊዮኔል ሜሲ ተጻዋታይ ክለብ ባርሴሎናን 5 ግዜ ተዓዋቲ ባሎን ዲኦር ዝኾነ ሊዮኔል ሜሲ ብብዝሒ ኣታዊኡ ኣብ ሳልሳይ ደረጃ ተሰሪዑ ዘሎ ስፖርተኛ እዩ። ሜሲ ኣብ ክለብ ባርሴሎና $80 ሚልዮን እናተኸፍለዩ ዝጻወት። ንባርሴሎናን ሃገራዊት ጋንታ ኣርጀንቲናን ወኪሉ ዝጻወት ኣርጀንቲናዊ ፕሮፌሽናል ተጻዋታይ ኩዕሶ እግሪ ሜሲ ወናኒ $340 ሚልዮን ብምዃኑ ኣብዚ ደረጃ ተቐሚጡ ዘሎ። ሜሲ ንመጀመርታ ግዜ ዝዓበየ ጸወታ ዘካየደሉ ወዲ 16-17 ዓመት ከለዩ ንክለብ ባርሴሎና ወኪሎም ኣብ ነፍሲ ዕድሚኦም ካብ ዝተጻወቱ ተጻወቲ ድማ እቲ ብዕድመ ዝነኣሰ ይገብሮም። ሜሲ ኣብ ናይ መጀመርታን ባርሴሎና ወኪሉ ዝተጻወተሉ ግጥም ኣብ ጎኒ ናይ ሽዑ ብሉጽ ተጻዋታይ ዝነበረ ሮናልዲኒዮ ብምዃን እቲ ድንቕ ሸቶ ድሕሪ ምምዝጋቡ ዓቢ ኣድናቖት ስዒቡሉ እዩ። ኣብቲ እዋን ኣብ ዝተሰለፈለን 17 ናይ ላሊጋ ግጥማት ንባርሴሎና ብሽሙ 6 ሸቶታት ከመዝግበላ ከኣለ። ሜሲ ኣብ ባርሴሎና ድሕሪ ኢቫን ዛሞራኖ እቲ እንኮ ኣንጻር ሪያል ማድሪድ ሃትሪክ ዝሰርሐ ተጻዋታይ እዩ። ኣብ 2007-2008 ዝነበረ ናይ ላሊጋ ግጥማት ምስ ቀዳሞት 4 ኮይና ክትዛዝሙ ዓቢ ኣበርክቶ ዝገበረ ሜሲ ንብርክት ዝበለ ዓመታት ክሳብ ሎሚ እዋን ንባርሴሎና ዝበለጸት ክለብ ናይ ላሊጋ ክትከውን ኣኽኢልዋ ይርከብ። ብሉጽ ተጻዋታይ ዓለምና ዝኾነ ሊዮኔል ሜሲ እምበር ወናኒ $340 ሚልዮን ብምዃን ኣብ ሳልሳይ ደረጃ ተሰሪዑ ንረኽቦ። ካልኣይ ሊብሮን ጄምስ ተጻዋቲ NBA ዓመታዊ ኣብ ዝግበር መጽናዕቲ ምስ 100 ቀዳሞት ብብዝሒ ኣታዊ ዘለዎም ስፖርታውያን ዓለምና ምስ ተሰሪዑዮም። ኣብ ካልኣይ ደረጃ ዘለውን ኣሜሪካዊ ተጻዋታይ ባስኬትቦል ዝኾነ ሊብሮን ጄምስ እዩ። ኣሜሪካዊ ሊብሮን ወናኒ $400 ሚልዮን ብምዃኑ ነዚ ካልኣይ ደረጃ በቂዑ ዘሎ። ዓመታዊ ብክለቡ $25 ሚልዮን እናተኸፍሎ ዝጻወት ሊብሮን ብብዝሒ ኣታዊ ዘለዎ ተጻዋታይ ጥራይ ዘይኮነ ሓደ ካብቶም ዝበለጹ ተጻዋቲ ባስኬትቦል እውን እዩ። NBA ኣብ ዝመስርዕ ብብዝሒ ኣታዊ ዘለዎም ስፖርተኛታት 32 ተጻዋቲ ኣኽቲቱ ይርከብ። እዚ ቁጽሪ ግን ኣብ 2017-18 ጥራይ ነይሩ። ካብ መንጎዞም 32 ተጻዋቲ NBA ድማ ሊብሮን ጄምስ $400 ሚልዮን ብምውናን ኣብ ካልኣይ ደረጃ ንረኽቦ። ቀዳማይ ክርስቲያኖ ሮናልዶ ፖርቱጋላዊ ክርስቲያኖ ሮናልዶ በኣታዊታቱ ብቀዳማይ ደረጃ ተሰሪዑ ዘሎ ስፖርተኛ እዩ። ኣብ ማሕበራዊ መራኸቢታት ፌስቡክ፣ ትዊተርን ኢንስታግራምን 277 ሚልዮን ሰዓብቲ ኣለውዎም። ምስ ዝተፈላለያ ክለባት ብምዃን ዓበይቲ ዓወታት ዘመዝገበ ሮናልዶ 5 ግዜ ተዓዋቲ ባሎን ዲኦር ብምዃን ዝበለጸ ተጻዋታይ ዓለምና ክኸውን በቂዑ እዩ። ሮናልዶ ወናኒ $400 ሚልዮን ብምዃኑ ልዕሊ ኩሎም ስፖርታውያን ብምዃን ቀዳማይ ደረጃ ሒዙ ዘሎ። ኩዕሶ እግሪ 15 ካብ ተጻወቱ ምስ 100 ዝለዓለ ኣታዊ ዘለዎም ስፖርታውያን ብምስራዕ ድሕሪ ባስኬትቦል እዩ ተሰሪዑ ዘሎ። ሮናልዶ ድማ ካብዞም 15 ኣብ ቀዳማይ ደረጃ ንረኽቦም። ሮናልዶ ካብ ጸወታ ኩዕሶ እግሪ $40 ሚልዮን ደሞዝ ክህልዎ እንከሎ ካብ መዋዕውዒታት ድማ ዓመታዊ $40 ሚልዮን ይረክብ። ኣብ 15 ዕድሜኡ ብሕማም ልቢ መጥባሕቲ ገይሩ ዝነበረ ሮናልዶ ሕልሙ ግሁድ ንምግባር በርቲዑ ብምስራሕን ኣብዚ እዋን ሒዝዎ ዘሎ ክብሪ ክረክብ በቕዐ። ምስ ክለብ ማንቸስተር ዩናይትድ ብምዃን ዓቢ ዓወታት ዝተጎናጸፈ ሮናልዶ ኣብ 2009 ብ$150 ሚልዮን ናብ ሪያል ማድሪድ ተሰጋገረ። ኣብ ሪያል ማድሪድ እውን ተመሳሳሊ ዓወታት ድሕሪ ምርካብ ኣብዚ እዋን ኣብ ሰራኣ ኢጣልያ ምስ ክለብ ኢንተር ሚላን ኣብ ምጽዋት ይርከብ። ሮናልዶ እምበር ወናኒ $400 ሚልዮን ብምዃን ቀዳማይ ደረጃ ሒዙ ንረኽቦም። ናይ ሎሚ ትሕዝቶ ን10 ብዝሒ ኣታዊ ዘለዎም ስፖርተኛታት ዝደሰሲ ነይሩ። ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ ሰላም ቅነም።